ድልዋኒ ክእሙንበሩ ጎይታኹም በየነይቲ ሰዓት ከም ዝመጽእ ኣይትፈልጡን ኢኹም እሞ ንቕሑ። በስመ አብ ወወልድ ወመንፈስ ቅዱስ አሃዱ አምላክ። ናይ ክርስቶስ ቤተሰብ ዝኾንኩም ፍቁራት ህዝበ ክርስቲያን አፍቀርቲ አዴና ቅድስተ ቅዱሳን ቅድስት ድንግል ማርያም በማላድነታን በተራዳእነታን ተአምኑን ትምህፀኑን ደቂ ዓዶም ንቅዱሳን ዝኾንኩም ፍቁራት ህዝበ ክርስቲያን ብሓፈሻ ናይዚ መንፈሳዊ ዩቲዩብ ቻናል ተከታተልቲ ዝኾንኩም ኣብ ርሑቅን ኣብ ቀረባን ዘለኹም ሰላም እግዚአብሔር አምላክ ምስ ኩላህና ይኹን። እግዚአብሔር አምላክና ነዛ ሰዓት እዚኣ ነዛ ግዜ እዚኣ ባሪኹን ቀዲሱን ሰላም ፍቅሪ ብጥዕና ስለዘብፅሐና ክብርን ምስጋናን ንዕይኹን ነው። እምበኣርከስ ከም ፍቃድ እግዚአብሔር አምላክና ሎም መዓልቲ ሓምሸይቲ ሰንበት ናይ ዓብይ ጾም ደብረ ዘይት ብዝብል ኢና ክንርኢ። ኣብ ዝሓለፈ እተን 4 ሰናብቲ ኣስማተን እንታይ ምዃኑ ካበየ ከመበገስ እዩ ንዝብል ኣብ ሂወትና ተን መዓልትቲአን እንታይ መልእኽቲ የመሓላልፈና እግዚአብሔር አምላክና በቲ መዓልትቲ እንታይ ይምህረና ኣብቲ መዓልትቲ እንታይ ተማሂርና ንውዕል ከመይልና ክንነብር ኣለና ንዝብል ኢና ርኢና ማለት እዩ። ዝሓለፈ ንሎሚ እውን ኣብ ሓምሸይቲ ሰንበት ደብረ ዘይት ከዓ እግዚአብሔር እንታይ ልምህረና ደብረ ዘይት ማለት እንታይ ማለት እዩ ስለምንታይ እዛ መዓልቲ ወይ እዛ ዕለት እዚኣ ደብረ ዘይት ክትበሃል በቂዓ እንታይ ዓይነት ሚስጥር እዩ ዘለዋ ከምኡውን በዚ መዓልቲ እዚ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ንሃዋርያት ዝሃቦም 8 ምልክታት ኣለዋ። ብዛዕባ ምጽኣት ዓለም 8 ምልክታት ዝሃቦም ኣሎ። እተን ምልክታት እንታይ ነን ከመይ ዝኸውን ዝብል እግዚአብሔር መንፈስ ቅዱስ ብዝምህረና መገዲ ክንርኢና ማለት እዩ። እዚ ግን እቲ ዝዛረብ እግዚአብሔር አምላኽ እዩ፣ እቲ ዝግስጽ እግዚአብሔር አምላኽ እዩ። ንሕና ከዓ ካባይ ጀሚርካ ተማሃርቲ ንኸውን ማለት እዩ። እምበኣርከስ ከም ፍቃድ እግዚአብሔር አምላኽና ብናቱ ምህረትን ይቅረ ባህልነትን ሓምሸይቲ ሰንበት ደብረ ዘይት ብዝብል ኢና ንርኢ። ነዛ ሓምሸይቲ ሰንበት በዚ ኣጋጣሚ እዚ ብደብረ ዘይት ትፍለጥ እያ። እቲ ካልኣይ መፀዊዕዓ ከዓ ማእከለ ጾም ብምባልካ ትፍለጥ እያ። ማእከለ ጾም ማለት ናይ ጾም ማእከል ወይ እውን ፍርቂ ከም ዝበፅሕና ዘመልክት እዩ። ምክንያቱ ቅድሚ ደብረ ዘይት እንዳህርኢና 4 ሰነባብቲ እየን ዘለዋ ዝወረደ ቅድስት ምኩራብ መጻጉዕ ማለት እዩ። ድሕሪ ደብረ ዘይት ከዓ 4 ሰናባብቲ እየን ዘለዋ ክሳብ ትንሳኤ ማለት እዩ። ስለዚ ኣብ ማእከል ስለትርከብ እዛ ሰንበት እዚኣ ሓምሸይቲ ሰንበት ማለት እዩ ደብረ ዘይት ትበሃል፣ ማእከለ ጾም ከዓ ትበሃል ማለት እዩ። ሕራይ ደብረ ዘይት ማለት እንታይ ማለት እዩ እንድሕር ኢልና ደብር ማለት ጎቦ ማለት ክኸውን ከሎ እቲ ዘይት ዝብል ከዓ እቲ ጎቦቲ ብናይ ኣውሊዕ ኣግራብ ዝተሸፈነ ስለዝኾነ ካብ ኣውሊዕ ከዓ ኩላህና ከም ንፈልጦ ዘይቲ ይርከብ እዩ። ስለዚ እቲ ኣውሊዕቲ ዘይት ስለዝህብ ናይ ኣውሊዕ ዘይቲ ዘለዋ ጎቦ ወይ እውን ብኣውሊዕ ኣግራብ ዝተሸፈነት ጎቦ ማለት እዩ። ስለዚ ካብ ዝገረብ እዚ ዝወፅእ ዘይቲ ስለ ዘሎ ደብረ ዘይት ብምባል እዛ ቦታ እዚኣ ስለትፍለጥ እዛ ሓምሸይቲ ሰንበት ከዓ በዚ ስያመ እዚ ክፅዋዕ ወይ እውን ክስየም በቂዓ ማለት እዩ። ስለዚ ደብረ ዘይት ዝተሰየመትሉ ምክንያት እንታይ እዩ ንዝብልካ ቀፂልና ንርኢና ማለት እዩ። ቅድሚኡ ግን ደብረ ዘይት ዓመት መፅእ ኣብ ጾም 4 ሓምሻይ ሰንበት ወይ እውን ማእከለ ጾም ብምባል ተዘኪሩ ውዕል እዩ ከምዚ ሎሚ ነውዕሎ ማለት እዩ ሓምሸይቲ ሰንበት። ከምኡ እውን ዓመት መፅእ ኣብ ጳጉሜ 3 ዓመታዊ ቅድስት ቤተክርስቲያንና ብቅዳሴ ተሰንያ ምጽኣት ናይ ክርስቶስ ንዓናን ደቃ ትሰብከናን ትምህረናን ማለት እዩ። ስለዚ ደብረ ዘይት ኣብ ዓመት 2 ግዜ ይኽበር እዩ ማለት እዩ። ኣብ ሓምሸይቲ ሰንበት ናይ ዓብይ ጾምን ከምኡ እውን ኣብ ጳጉሜ 3 ዓመት መፅእ ከዓ ብቅዳሴ ተሰንዩ ይበዓል ማለት እዩ። ሕራይ ስለምንታይ ሓምሸይቲ ሰንበት ናይ ዓብይ ጾም ደብረ ዘይት ተባሂላ ተሰይማ ንዝብል በዚ መዓልቲ እዚ ዝንበብ ወንጌል ኣሎ እዩ። ንሱ ከዓ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብዛዕባ ምፍራስ ቤት መቅደስ ከምኡውን ስለ መወዳእታ ዓለምን ዳግም ምጽኣቱን ንሃዋርያት ዝነገረሉ
ብዛዕባ ቅድሚ ምጽኣቱ ዘለዉ ሸሞንተ ምልክታት ብዛዕባ ምጽኣት ናቱ ከመይ ከም ዝኸውን ከምኡውን መወዳእታ ዓለም መዓስ ከም ዝኸውንን ምፍራስ ናይ ቤተ መቅደስ ከመይ ምዃኑ ኩሉ ዝተዛረበሉ ዕለት እዩ ስለዚ ነዚ ነገር እዚ ዝተዛረበሉ ቦታ ከዓ ኣብ ኢየሩሳሌም ኣብ ዝርከብ ደብረ ዘይት ወይ እውን ጎቦ ከም ተቀዲምና ዝበልናዮ ናይ ኣውሊዕ ኣግራብ ዘለዎ ቦታ ኣብ ጎቦ ኮይኑ ደብረ ዘይት ብምባል ይፍለጥ ማለት እዩ ስለዚ ኣብ ደብረ ዘይት ኮይኑ ነዚ ቃል እዚ ስለስተናገሮም በዛ ሓምሸይቲ መዓልቲ ሰንበት ማለት እዩ እዛ ሓምሸይቲ ሰንበት ደብረ ዘይት ተባሂላ ተሰይማ ሐዋርያት ኣብ ኣዝዩ ውቁብን ዘደንቕን ብጥበቡ ኣዝዩ ዝበለጸ ቤት መቅደስ ጸሎቶም ኣብጽሖም ክወጹን ከለዉ ከምኡውን ጎይታ ኣብቲ ቤት መቅደስ እቲ ክወጽእ ምስ ረኣይዎ ናብኡ ቀሪቦም እዚ ቤት መቅደስ ክንደይ ጽቡቕ እዩ ብዛዕባ ዝስ ገለ ይትብል እንዶ ኣይተደንቕ እንዶ ኣዝዩ ውቁብ እኳ እዩ በሰራርሑ ብሉጽ ብመልክዑ ብሉጽ ኣዝዩ ኣደናቂ እዩ ብምባል ተደኒቆም እናተዛረቡ ንጎይታ ሓቲቶሞ ጎይታ ኣብቲ ግዜቲ ሐዋርያት ካብ ጎይታ ዝተጸበይዎ ብጣዕሚ ዘደንቕ እዩ ብጣዕሚ ጽቡቕ እዩ ዝብል ቃል እዮም ዝጽበዩ ነይሮም ጎይታ ግን ታይሎም ብሓቂ እብለኩም ኣለኹ እምኒ ኣብ ርእሲ እምኒ ዘይትኾነሉ ግዜ ክመጽ እዩ እዚ ቤት መቅደስ እዚ ዝፈርሰሉ ግዜ ክመጽ እዩ እቲ ቤት መቅደስ እቲ ከም ድፈርስ ድሕሪ ሞቱ ተንሲኡ ክርስቶስ ከም ዝዓርግ ዳግም እውን ንፍርዲ ከም ዝመጽእ ንመጻኢ ኣብ ልዕሊ እቲ ቤት መቅደስን ህዝብን ዝመጽእ መከራን ሽግርን ብትንቢት ተነቢ ከም ዝነገሮም ንረክብ ማለት እዩ ስለዚ እዚ መዓልቲ እዚ በዚ ኣብ ወንጌል ማቴዎስ ምዕራፍ 24 ካብ ፈቅዲ 1 ጀሚሩ ዘሎ ክርስቶስ ንሐዋርያት ተዛረቦም ቃላት ዝዝከረሉ ብዛዕባ ዳግም ምጽኣቱ ዝተዛረበሉ ብዛዕባ ዓለም ከም ትጠፍእ ብዛዕባ ንፍርዲ ከም ዝመጽእ ዝተዛረበሉ ዕለት እዩ ማለት እዩ ስለዚ ሐዋርያት ኣብቲ ግዜቲ ዝተዛረበው ቃል ውቃበ ቤት መቅደስ እዩ ኣዒንቶም ዝጥምት ነይሩ ምክንያቱ መንፈስ ቅዱስ ስለዘይነቅሑ ገና መንፈስ ቅዱስ ስለዘይወረደሎም ገና ተማሃሮ እዮም ነይሮም ብዛዕባ ናይቲ ዓለም ምስጢር ብዛዕባ ናይ ሰማያዊ ምስጢር ገና የተገልጸሎም ነይሩ ስለዚ ብምድሪ ብዝርእይዎ ውቃበ ቤት መቅደስ ብምድሪ ብዝርእይዎ ውቁብ ዝኾነ ነገራት ኣዝዮም ዝድነቁ ነይሮም ማለት እዩ ስለዚ ከምዚ ሎሚ ሕጂውን ንሕና ዓይንትና ነዛ ጠዋዕዋዕ ኢላ ተሓልፍ ዓለም ጽባቂኣን መልክዓን ምዕባሊኣን ብቴክኖሎጂ ብዝተፈላለየ ነገራት ብዘለዋ ፋሲሊቲ ብዘሎ ኩሉ ነገራት ንሕና ደቂ ሰባት ዓይንትና ይድፈን እዩ ብፋሽን ክኸውን ይኽእል እዩ ብኣቀማቅማ ክኸውን ይኽእል እዩ በካይዳ ክኸውን ይኽእል እዩ በዘራርባ ክኸውን ይኽእል እዩ በቃ ናይ ዘመን እዚ ኣዘራርባ ጥበብ ዘለዎ ዘራርባ ወይ እውን ሓደ ሰብ እዚ በቃ ዘመናዊ ዘብል ኣዘራርባ ዘይዛረብ ትሩፍ እዩ ወልሓንቲ ኣይናቅሐትን ይበሃል ማለት እዩ ኣብዚ ዓለም እዚ ግን ውቁብ ዝኾነ ዝመስል ነገራት ግን ኩሉ በኒኑ ከም ዝጠፍእ ኩሉ ድዋዕዋዕ ኢሉ ከም ዝሓልፍ ዘይተሓልፍ ግን መንግስቲ ኣምላኽ ምዃና ጎይታ ግን ተዛሪቦም ኣብ ሰዓት እዚ ማለት እዩ ስለዚ ከም ሐዋርያት ንሕና እውን መንፈስ ቅዱስ እንድሕር ዘይብልና ንሕግጋት እግዚአብሔር ኣምላኽ ብምስትውዓል ተዘይንቢብናዮም ንቃል እግዚአብሔር ኣምላኽ ብዝግባእ ተዘይሰሚዕና ንቃል እግዚአብሔር ኣምላኽ እናወሃድና ኣብዚ ዓለም እዚኣ ዘይንነብር እንድሕር ኮይና ብምድራዊ ነገር ክንድነቕ ነበር ማለት እዩ ሎሚ ደቂ ኣንስትዮ እንተኾና በመሻሽጣ ብሜክኣፕ ናይ ጽፍሪ ቀለም ውቃበ ማለት እዩ አርቲፊሻል ጽፍሪ ክኸውን ይኽእል እዩ ጽፍርኻ ብዝተፈላለየ ዲዛይናት ብምውቃብ ክኸውን ይኽእል እዩ በዘራርባ ክኸውን ይኽእል እዩ በከዳድናን ክኸውን ይኽእል እዩ ደቂ ኣንስትዮ ብምድራዊ ነገር ዓይንት ክንተደፊኑ ይርከብ ማለት እዩ ደቂ ተባዕትዮን ከምኡ ማለት እዩ ቦጃል ብዝኾነ ክዳን ክኸውን ይኽእል እዩ ትሕቲ መቀመጫኻ ክዳንካ ብምውራድ ክኸውን ይኽእል እዩ ኣጥቢቁ ብዝሕዘካ ክዳን ክኸውን ይኽእል እዩ በዘራርባ ብኩሉ ነገራት በዛ ዓለም እዚ ዓይንትና ነዛ ዓለም እዚ ጥራሕ እናረኣናሉ ንኸደሉ ዘመን እዩ ማለት እዩ ብሉጽ ዝኾነ ናይ ምዕራባውያን ሃገራት ምዕባለታት ክርኢን ከለና ዓይንትና ብኡ ይስሓብ ማለት እዩ ስለዚ እዚ ግን ሓላፊ እዩ ይብል ኣሎ ማለት እዩ ጎይታ እምነ ኣብ ርእሲ እምኒ ዘይትኮነሉ ግዜ ከም ትመጽእ ብሓቂ ብለኩም ኣለኹ
ዓለም ደዋዕዋ ኢላ ከምብራና ተጠቅሊላ ተሐልፍያ ነታዘ ተሐልፍ መንግስት አምላክ ግን ታይግበሩ አቋምቱና በለን ሐዋርያት ተዛረበው ማለት ነው ስለዚህ ሎሙን ንሕና በከምዛ አይነት አካይዳ ንኸይድ እንድሕር ሐሊና ኮይና ምድራው ነገር አምድራዊ እና ነገርና በዛዕባ ምድራዊ ነገር አይነሐሰብ ማለት አይኮናን ግድብ ምድር ክሳሃለና ክንነብር እንድሕር ኮይና ክንሐስብና ግን አእምሮና ኩሉ ሐሳባትና ግን አምድራው ነገር ጥራህ አስተመርኮሰ ኾነ ይብሉን እንታይዳ አብ ክርስቶስ ወይውን አብ እግዚአብሔር አምላክ ተመርኩስና ንምድራው ዓለም በቃል እግዚአብሔር አምላክ እና መዘና ክንከይድ ከም ዘለና ንመሃር ማለት እዩ ስለዚህ ካብ ከምዚ ክንደህን ወይውን ክንክልከል ክንነቅህ ይግበአና ማለት በምድራው ነገር አይንጥማ ክድፈን ይብሉን ስለዚህ እግዚአብሔር አምላክ ከም አይነት ክዳን ተተቀደምኩ እሱ ደስ ድብሎ ከም አይነት አቀማቅማ ተገበርኩ ወይም ጓንስተይቲ ጾብሬ በከመ አይነት አተሐዛ እንደሕር ገይረ አስፋሬን ከመን ተገበርኩ እዝሎሚ ዝልከ ዘለኹ ሜካፓት ካበይ ዝመጽዩ ኢልና በመጽሐፍ ቅዱስ እንደሕር ዘይን መዝኖ እንደሕር ከና በዝምድራው ነገር እዚ በዝምድራው ውቁብ ዝመስል ነገራት በዝምድራዊ ናይ ዝምድራው እዚ ናይ ፋሽን አካይዳ ነገራት ተደፊናለና ማለት እዩ ካብ ዝገርመኩም ኣብ መጽሐፍ ሄኖክ ምዕራፍ 3 አዛዜል ዝበሃል ጋኔን ከዓ ንደቂ ሰባት ብዛዕባ ቀለም ምልካይ ብዛዕባ ሜካፕ ዲ ብዛዕባ ኩሕሊ ዲ ብዛዕባ ዝተፈላለዩ ነገራት ከም ዝመሃሮም ዝዛረብ ማለት እዩ ስለዚህ ሎሚ ግን እንታይ ኣለዎ ብዝብል ፋሽን ብዝመስል የመልክዕለይ ብዝብል ነገራት የጸብቀለይ ብዝብል ነገራት ግን እግዚአብሔር ዘይፈትዎ ነገራት እግዚአብሔር ብዘይፈትዎ አከዳድና ንኸይድ ብዙሓት ኣለና ማለት እዩ ስለዚህ ሐዋርያት ልክ ነትውቁብ ቤት መቅደስ ምስራኤው ኣዝዮም ተደኒቆም رأيهم مختصبق بمبار نقولها خي ترى كمان سي نخدم كمان تجرمه جوز جسوم مالتي نحنا لو مونكو نحنا صبو كوين استسمعنا نجر كساع نجزاهر أملاخ نابت نجر نابت نحنا صبو كوين تسمعنا نجرات نجزاهر أملاخ كمان تعين عندلي نعمل السب كفون ده رجلنا أو جزاهر أملاخ كساع علينا السبز أطفال علينا السبزي لنا نحنا خمسين نبدل كوينا أكيد نجزاهر أملاخ صلوت النبي صح بزحات هلا مالتي إذا جنجي مالتي ስለዚህ በዚህ ጋጣም እዚ ክርስቶስ ለሐዋርያት በኸምዝ መገዲ ምሂሮም ማለት እዩ ቀጥሉን ብዘጸናና ቃላት ብዛዕባ ምጻቱ ብዛዕባ ዳግም ምጻቱ ብዛዕባ ዓለም ሕልቀት ከመይ ከም ዝኸውን ምልክታቱ ከይተረፈ ነጊሮም ማለት እዩ ሐዋርያት እንታይ ሎም እዮም ሓቲቶሞ ዕለቱን ምልክቱን መዓስን እንታይ እዩ ዝብልት ናይ መጀመርታ ዕለቱን ምልክቱን ሲ መዓስ እዩ معاسي زخون اجي كل تحطيهم حديتهم حوارات تقدم اذا حطيت وحطون تاي مفراس نايت بيت مقدس معاسي زخون اجني قوم مالتي بقى زي مسل بيت مقدسي كمي يلو كفرس تفرسلو نجرس بخمي زبل تجنيقوم مالتي ክርስቶስ ብዛዕባ ቤት መቅደስ ክዛረብ ከሎ በዝጋጣሚ حواتي بزعباتي ህንጻ ናይት ቤት መቅደስ ጥራሕ ዘይኮነ بزعباتي مفراس ناي ناتنا بيت مقدس لبنا بيت مقدس أملاخ مش بحال ودس بيت مقدس أملاخي سلازي بزعبا موت ناي دك سبات كمزلو دك سبات زل عالماو ننبر يكون نعم أبز مدرز مالتي نفسنا هي وتسلزخونه منقست أملاخ وريسنا زل عالم نبرلو بيت زي مدرز يكون منقست أملاخ مخانون خردي مالتي سلازي تجن يقول معاسي زخون بخل ما يزفرس نزمن قدام يحطو حديثهم مالتي اتخاليكا نا عالم في الصامين نات كان مصعاتنك انتايو معاسيو كميو بمبال حاتيتهم مالتي غويتاون نتحطوهم اتوكيرو مسيبو معاسي خون نزبل نغرات اتا معلتي ويون اتا معلتنا تا ساعتن بزيك ابو كملاقتي يكون كابدك سبات زفلطا يلن زبل حصير ملسيبو مالتي معناتو مصعاتنا غويتا زفلطا يلن بجيكا እግዚአብሔር አምላክ ማለት እዩ እጂ በጀካ አቦ ክብልን ከሎ እሱ ክርስቶስ ጋር አይፈልጥን ዲዩ ዝብል ሕቶ ናይ መናፍቃን ክለ ዓለ ኸእል እዩ እዚ ግን አነና አቦን ሓደይና እዩ አነና አቦን ሓደይና ማለት ታይ ማለት እዩ ክርስቶስ ዝፈልጦ እግዚአብሔር አብን መንፈስ ቅዱስን ፈልጦ እዮም አብ ዝፈልጦ ወልድን መንፈስ ቅዱስን ፈልጦ እዮም መንፈስ ቅዱስ ዝፈልጦ አብን ወልድን ካ ፈልጦ እዮም አብ ስላሴ ምፍልላ የለን بسم بأكل بجبر ترى هذا أمبر بهذا نجارات أبزع عالم زي نزلوا نجارات كل نجارات أبغى زاهر أملاخ أم مفرادن أم مجبارن أم فتامن
ኣብ ምፍጣር ደቂ ሰባትን ኣብ ምሕላፍ ዓለምን ኩሉ ኣብ እግዚአብሔር ኣምላኽ ሓደ እዩ ስለዚ ብዘይካ ኣቦ ክብል እንከሎ እንታይ ማለት እዩ ብዘይካ እግዚአብሔር ኣምላኽ ኣነ ማለት እዩ ካልእ ዝፈልጦ የለን ኣብን ወልድን መንፈስ ቅዱስን ዳይም ዝፈልጦ ዳንበር ካልእ ሰብ ኣይፈልጦን እዩ መላእክቲ ከይተረፉ ኣይፈልጥዎን እዮም ኢሎም ማለት እዩ ብዛዕባ እቲ ካልኣይ ሕቶ ግና መጠንቀቅታን ምክርን ሂቦም ማለት እዩ ብዘጸናንዕ ቃላት መጠንቀቅታን ምክርን ሂቦም እቲ ካልእ እቶ መዓስ እዩ ዝኸውን ንዝብል ከ ብኸመይ እዩ መወዳእታ ዓለም ከመይ እዩ ዝኸውን ንዝብል ነገር ዝሓተትዎ ኸ ሸሞንተ ምልክታት ሂቦም ማለት እዩ ካብተን ሸሞንተ ምልክታት ዝሃቦ ተቀዳማይ በሐሶት ኣነ ክርስቶስ ዝብሉ ብዙሓት ሓሰውቲ ነቢያት ከም ዝመጹ እዩ ናይ መጀመርታ ማለት እዩ ሕጂ ነዘን ሸሞንተ ነጥብታት ኣብ ትርእሉ እዋን ዘን ሸሞንተ ነጥብታት ኣብ ዝፍጸማሉ እዋን ምጽኣት ናይ ክርስቶስ ኣክል ማለት እዩ ስለዚ ተቀዳማይ ብዛዕባ ኣነ ክርስቶስ ዝብሉ ብዙሓት ሓሰውቲ ነቢያት ከም ዝመጹ እዩ ጎይታናን ኣምላኽናን መድኃኒናን ኢየሱስ ክርስቶስ ካብ ዝተዛረቦም ምልክታት ተቀዳማይ ኣነ ክርስቶስ እንዳበሉ ዝመጹ ሓሰውቲ ነቢያት ከም ዘለዉ ኣብ ብዙሕ ቦታ ከም ዝለዓሉ ቅዱስ ዮሐንስ ብዛዕባ ዝኽዛረብ እንከሎ ኣብ ዮሐንስ ወንጌል ምዕራፍ 2:18 ደቀ ይብል ማለት እዩ እዚኣ እታ መወዳእታ ሰዓት እያ ጸረ ክርስቶስ ከም ዝመጽእ ሰሚዕኩም ኣለኹም ድሮውን ብዙሓት ጸረ ክርስቶስ ተንሲኦም ኣለዉ እዚኣ እታ መወዳእታ ሰዓት ምዃና በዚ ኢና ንፈልጥ ብምባል ይዛረብ ማለት እዩ ጸረ ክርስቶስ ከም ዝመጽእ ሰሚዕኩም ኣለኹም ማለት እንታይ ማለት እዩ ክርስቶስ ምሂሩና ኣሎ ቀዲሙ ንሕና እውን ሰሚዕና ናባኻትኩም እንታይ ንገብር ኣለና ነመሓላልፍ ኣለና ድሮውን ብዙሓት ጸረ ክርስቶስ ተንሲኦም ኣለዉ ኣብቲ ግዜ እቲ ዝተንስኡ ኣነ ክርስቶስ ዝብሉ ብዙሓት ሓሰውቲ መሲሓት ነቢያት ነይሮም እዮም ንብሕጁም ከም ዝመጹ ፍለጡ መወዳእታ ሰዓት ሽዑ ዝኸውን ብምባል ዮሐንስ ወንጌላዊ ከይጠረፈ ይዛረብ ማለት እዩ ኣብ መጽሓፍ ቅዱስ ኣብ ግብረ ሐዋርያት ምዕራፍ 8:9 ሲሞን መሰሪ ዝበሃል ሓደ ጠንቋሊ ተንሲኡ ነይሩ እዚ ሲሞን መሰሪ ኣብ ሰማርያ ማለት እዩ ኣነ ኣብየ ብምባል ካባይ ንላዕሊ የለን ብምባል ክሳዕ ንፈጣሪ ምክርኻር ዝበጽሐ ሰባቱን እቲ ኣብይ ዝበሃል ሓይለ ኣምላኽ ንሱ ብምባል ኣሚኖሞ ብዙሓት ኣሽሓት ሰባት ዝክተልዎ ዝነበሩ ሓደ መሰሪ ነይሩ ግን እግዚአብሔር ኣምላኽ ብናቱ ጥበብ ገይሩ ብሐዋርያት ኣቢሉ ገሲጥዎ እዩ ተጠሚቁ ነይሩ ድሓር ግን መሊሱን ነቲ ክፋእተ ግብሩ ስለዘይገደፈ ተተርቲሩ ወይ እውን ብምትሃት ንሰማይ ክድይበ ብምባል ንላዕሊ ሓፊሉ ወዲቁ ከም ዝሞተ መጽሐፍ ቅዱስ ይምህረና ማለት እዩ ስለዚ ኣብዚ ዘመን እዚ ኸዓ ኣብዚ ዘመን እዚ ሕጂ ዘለናዮ ኸዓ ብዙሓት ብፍላይ ኣይሁዳውያን ማለት እዩ ክርስቶስ መጽኡ ብምባል ኣብ ውሽጢ ዘን 3 ዓመታት እንደህሪኹም ዝተደጋጋሚ ማለት እዩ ዜናታት ሰሚዕና ኣለናኹም ክርስቶስ መጽኡ ክርስቶስ ተወሊዱ ክርስቶስ በዝሎ በቃቲ ንጽብዮ ዝነበርና መሲሕ መጽኡሎ ብምባል ብዙሕ ነገራት ይዝረብ ኣብ ዝተፈላለዩ ዜናታት እንደህሪኹም ኣነ ክርስቶስ እናበሉ ብድፍረት ዝዛረቡ ብዙሓት ኣለዉ ማለት እዩ ኣፈቆዶ ቀራና መንገድታት ኮይኖም መናፍቃን ክርስቶስ በዝሎ ንዑ እናበሉ ከዓ ድሰብኩን ደጋጊዩን ከዓ ብዙሓት ኣለዉ ማለት እዩ ስለዚ እዚ ነገራት እዚ ኣብ ትርእሉ እዋን ምጽኣት ናተይ ከም ዝኣኸለ እንታይ ግበሩ ኣስተውዕሉ ንቑሑን ብምባል ክርስቶስ ንሐዋርያት ናይ መጀመርታ ምልክት ዝሃቦ ብዙሕ ሓሰውቲ ነቢያት ሓሰውቲ ክርስቶስ ኣነ ክርስቶስ ዝብሉ ከም ዝመጹ ይዛረብ ማለት እዩ ስለዚ ንሕና ህዝበ ክርስቲያን ክንጥንቀቕ ይግበአና ካብ ከምዚ ነገራት ማለት እዩ ኣብታ ዘዕብየትና ቅድስት ኦርቶዶክስ ተዋህዶ ቤተክርስቲያንና ጸኒሕና ክንነብር ይግበአና ብዝመጸ ንፋስ እናተለኻዕና ክንከይድ የብልናን ስለዚ እዚ ተቀዳማይ ምልክት እዩ ተቃላይ ምልክት ከዓ ውግእን ወረውግእን ክትሰምዑ ኢኹም ኣስተውዕሉ ኣይትሰንብዱ እዚ ኩሉ ግድን ክኸውን እዩ እንተኾነ መወዳእታ ግን ሽዑ ኣይኮነን ብምባል ኣብ ማቴዎስ ወንጌል ምዕራፍ 24:6 ዛረብ ጎይታ የሐዋርያት እዚ ምልክት ሂቦም እዩ ስለዚ ብዛዕባ እዚ ውግእ ወረውግእ ብፍላይ ኣብ ዘመን እዚ ገኒኑ ንሪኦ ነገራት እንደህሪልና እቲ ናይ መጀመርታ ኣብ መንጎ ስጋናን ኣብ መንጎ ነፍስናን ዘሎ ውግእ እዩ ሰብ ክልተ ነገር ኣብ ኣካሉ ኣለዎ ስጋውያን ኢና ብነፍስና ከዓ ናይ ዘላለም ህይወት ኣላቶም ተባሂልና ዝተጠቀስና ንሕና ደቂ ሰባት ኢና
أمونغو أكلاتنا نايسجا حسابه له نفسنا حسابات له نفس الله وشتنا እግዚአብሔር አምላክ ኡፍ ይሉ ዘሃበና ማለት እዩ ስለዚ ስጋና ብዛዕባ ብልዒ ብዛዕባ ምድራው ነገር ብዛዕባ ዝሐልፍ ነገር ብዛዕባ ከንቱ ዝኾነ ነገራት ሓሳባት ጥራሕ ይዝሐስብ ኩል ግዜ ልክ ሐዋርያት ብዛዕባ ቤት መቅደስ ክዛረቡን ከለውሲ ቡቃቢኡ ርኦም በቃ ብስጋው ነገራት ጥራሕ ተደኒቆም ማለት እዩ ስለዚ بنفس خدنقو ويون بنفسهم كحاسفون مش جمروا جنا بزعما مدراو نجارات كنتم مخانو حوارات لز فلتو كسع سماعة النت كسع نكروسوس بسماعة النت محلاف قاعد يصيحون مالتي قدوس بيتروس مجمر تاكو سجاو نجار لز فرحيو نكروسوس كحلو إذكو ناتو تختالي وقبها لنكلو كروسوس مستحزم مالتي إذا ناتو تختالي ناتو ود مزموري مستوى لا يفلتوني من بال سلستجزي كحلوي سجاو نجار نتاس لز جاورو ስለዘጋገው ማለት ዳህር ግን በነሱ መስተበዓ መንፈስ ቅዱስ መስወረደው ክርስቶስን ይቅረብ መስበለሉ አብሮማ ቁልቁል አፉ ተሰቂሉ ሰማዕትነት ከም ዘፈጸመ ኩላህና እንፈልጦ ማለት ስለዚህ ንሕናውን ሕጂ በስጋና ሁሉ ጊዜ ክንሳህ ነደሊና ክንቆርብ ነደሊና በፍቃድ እግዚአብሔር አምላክ እንመላለስ ነደሊና በፍቅር ክንነብር ነደሊና ግን إذا حسابات زي أبتكبر نخيبت صح إشوخ كوينو زحزنا سيطانا وحسابات اللو فتنا اللو نحنا هونك عين بقسن بلبي سلازين بقس كل جزء حساب طرح يزنا نترف مالتي سلازي وقع ورا وقع تبع حلو زلو نفسي على إجزافير أملاك تسمع إنك لا نقدوس سجا ولد إجزافير أملاك تسمع إنك لا كبور دم ولد إجزافير أملاك كتصمعون كلا بفقاد እግዚአብሔር አምላክ ንክትመላለስ እዚ ሁሉ ጽንዕ ይክህልው አንከሎ በስጋ ተሸፊና ግን ትነበር ማለት እዩ ስጋና ደቅስ ክብለና አንከሎ ነፍስና ግን ጸሎት ትደል ማለት እዩ ስለዚህ ውጋ አለው አሞንጎና ማለት እዩ ስለዚህ በዝ መንገድ እዚ ምንነብሮ ውግ ኖሮ ውግ እንዝበሎ ሓደ እዩ እትኻልአይ ከዓ ኣብዚ ዓለም እዚ ንሪኦ ንሰምዖን ዜናታት እዩ ኣብ ልዕሊ ሓንቲ ሃገር ምስ ሓንቲ ሃገር ዘሎ ውግ أو وش لحنت حجر نحوات زلوا مكتتال بأرمينت بستفعل عليه بوليتيكا وحساب كات راح نبيتان إن هذا عليت شرش كان مدفع دم نيدك سبات زفسلو زمن بيت كريستيان زقاطلو كانا زحردلو دياقونا زحردلو بيت كريستيان اغلغلتي زحردلو مؤمنان زحردلو زسكعكح زمن بس احنا هم زلنا زلنا كلنا نريو بزعبا زخمز نجارات زي أب عدنا طرح ديكونون أملا عالم مالتي أب كل عالم وقوروقين حج نسمع زين عند حركة كاكو روسيا خمس جيرا يوكرين خمس جيرا إثيوبيا خمس جيرا إرترا خمس جيرا تجري خمس تجيرو بزي كل نسمعه بزعبا وقع انطفاءات انطرحي أب زمن زي انتاي سلازقنا كلنا خفقاد እግዚአብሔር አምላክ ስለዝራحقنا እታአመንጎ ስጋና ነፍስና ዘሎ ባሲ ስለዘይሸነፍና ሰብ ንገዛ ነፍሱ እንደህር አሸኒፉ ንገዛ ነፍሱ እንደህር ከቆጣጠር ጀሚሩ ወይውን እዚ ማለት በፍቃድ እግዚአብሔር አምላክ መላለስ እንደህር ጀሚሩ ንኻደ ሰብ አይበድል ንሕና ግን ንገዛ ነፍስና ስለዘይ ተቆጣጠርና በፍቃድ እግዚአብሔር አምላክ መላለስ ስለዘይ ጀመርና ንሓድሕድና ክንቀታተል ንሓድሕድና ክንተሓማመ ንሓድሕድና ክንወቃቀስ ንሓድሕድና ክንቀታተል ነበር ኣለና ማለት እዩ ስለዚ ውግእ ወረውግእ ክትሰምዑኩም ዝብሎ ዘሎ እዚዩ ካለ ውግእ ወረውግእ ኢሎ ዘሎካ ቤተሰብ ምስ ቤተሰብ አደምስ ወዳ ወይውን አቦምስ ጓሉ ወይውን ኣብ ሓንቲ ስድራ ቤት ዘለው ኣሕዋት ኣብ ሓንቲ ስድራ ቤት ዘለው ቤተሰብ ዝበሃሉ ውግእ ኣሎ ኩል ግዜ ሕሜት ኣሎ ባእስሎ ምንዓቅ ኣሎ ዘይምስምማዕ ኣሎ በፍቅሪ ዘይምንባር ኣሎ እዚ ንባዕሉ ውግእ ማለት እዩ كل جزء كتتحمامت نبر مالتي دك حنت كرسي دك حدا أبو دك حنت عد كنسقة مالتي إذا كله زلوا نبعلو وجي مالتي كالخا أبي إنترنت زلوا وجي أبي إنترنت زلوا وجي خا كل جزء الإنترنت نصبغ نجارة كنت نتكملوا نحمع نجار كنت نتكملوا مكاننا إذا نبعلو وجي مالتي نعنا عندك سبات حزنا نبزيت دلنا حتى عزقتي حزنا يا تو مالتي سلزي تخال عينتي وجي ورا وجي الولو لومي النفس كفنا كم زعنا النجارات نتحرلي أستوعبنا مصحف قدوس انتهي لنا እግዚአብሔር አምላክ እንታይ ይደልን ዝብል እስከ ሎሚ እስከ ምስገዛ ነፍሰይ ከተዓረቅ ምስገዛ ነፍሰይ እስከ አነ ኮይና ከነበር አመንጎ ስጋይ ነፍሰይን ዘሎ
ባእስ እንታይ እዩ ነፍሰይ እንታይ የድልያ ቃል እግዚአብሔር አምላኽ ይደልያ ስጋው ደሙ ይደልያ ንስሐ ይደልያ ፍቃድ እግዚአብሔር አምላኽ ምምላስ ይደልያ አቀማቅማይ ከመ ያለው አመሻሽጣይ ከመ ያለው አከዳድናይ ከመ ያለው ንዝብል ነገራት ነፍስና ፈትሽና ክንከይድ ከም ዘለና የመልክት ማለት እዩ ሳልሳይ ነጥብ ጥሜት እዩ ጥሜት ከዓ ናይ ነፍስን ናይ ስጋን ጥሜት እዩ ዝኻ ንመጀመርታ ጥሜት ክኸውን እዩ ዝበሎ ጎይታ ናይ ነፍስን ናይ ስጋን ጥሜት ኣሎ እዚ ከዓ እንታይ እዩ ቅዱስ ስጋን ክቡር ደምን ናይ ክርስቶስ ዝቅበሉ ውሑዳት ብምዃኖም ማለት እዩ ውሑዳት እዮም ብዝግባእ ቶም ዝቅበሉ ውሑዳት እዮም ብቕንዕና ዝቅበሉን ዝወሓዱ እዮም ምክንያቱ ገለገለና ክንቅበል ስለ ዘለና ኸይና ጥራሕ ስጋን ደምን ናይ ክርስቶስ ብድፍረት ንቅበል ኣለና ገለገሊኡ ከዓ ድሕነት ነፍስን ስጋን ንክረክብ ብፍርሃት እናንቀጥቀጠ ዝቅበልካ ኣሎ ማለት እዩ ብኻልእ ወገን ክሪኦም ከለና ከዓ ስጋን ደምን ናይ ክርስቶስ ዝቅበሉ ዓበይቲ ዕድሚኦም ልዕሊ 55 ዘለው እዮም ቶም ዝተረፍና ከዓ የድልየናን ስለ ዝኾነ ድዩ ስለዚ ቶም ዝተረፍና እዚ ጥሜት ዘለና ማለት እዩ ብዛዕባ ጥሜት ዝበሎ ናይ ነፍስናን ናይ ስጋናን ጥሜት እዩ ትኻልእ ከዓ እቲ ኣብዚ ዓለም እዚኣ ዘሎ ደርቂ ክኸውን ይኽእል ጥሜት ክኸውን ይኽእል ፌራ ክኸውን ይኽእል ሕማም ክኸውን ይኽእል ብዙሕ ነገራት ማለት እዩ ስለዚ ሎሚ ነፍሰይ እንታይ ጠሚያ ኣላ እንታይ ጠሚያ ኣላ እንታይ ዓይነት ምግቢ የድልያ ንዝብል ኩልና ብስጋ ዝብላዕ ይሰዓናን ቁርሲ ምሳሕ ድራር እናበልና ንስጋና ሰዓትን ግዜን ፈላሊናሉ ንምግቦ ኢና ነፍስና ግን ትምገቦ ምግቢ ግን የድልያ እዩ ስለዚ መጀመርታ እንታይ ቅዱስ ስጋን ክቡር ደምን እዩ ቃል ናይ ነፍስና ናይ ስጋና ምግቢ እንታይ እንድሕሪልና ቃል እግዚአብሔር አምላኽ እዩ ሰብ ካብ አፍ አምላኽ ብዝወፅእ ቃል እምበር ብእንጀራ ጥራሕ አይነብርን ኢሉ ጎይታ ማቴዎስ ወንጌል ምዕራፍ 4 ስለዚ ብእንጀራ ጥራሕ ዘይንነብር እንድሕር ኮይና ቃል እግዚአብሔር አምላኽ ምግቢ እንድሕር ኮይኑ እዚ ቃል እግዚአብሔር አምላኽ ንምገቦ ዘለና ብዝግባእ ተመጊብና ህይወትና ከቀየር ኣሎ ድዩ ሰብ ሙዝ ዝኾነ ምግቢ በልዩ ኣብ ስግኡ ወዝ ከርኢ ይኽእል እዩ ጽባቐ ከርኢ ይኽእል እዩ ቃል እግዚአብሔር ተመጊብና ግን ቃል እግዚአብሔር ከም ዝብለና ዘይንነብር እንድሕር ኮይና ብዝግባእ ተመገብና ይናለና ማለት እዩ ስለዚ እዚ ጥሜት እዚ ኣሎ ማለት እዩ ትኻልእ ናይ ፍቅሪ ጥሜት እዩ ሰብ ምሰብ ፍቅሪ ስኢኑ ብብስጭትን በሰላም ብምስኣንን ዝነብረሉ ዘመን እዩ ማለት እዩ ስለዚ ናይ ፍቅሪ ጥሜት ኣሎ ሰብ ንሰብ ናይ ፍቅሪ ጥሜት ኣለዎ ተፋቂሩ ከይነብር ብባእስን ብዝተፈላለየ ነገራትን ነብረሉ ዘመን እዩ ሰላም ናይ ሰላም ጥሜት ሰላም ተሳኢኑ ቅሳነት ተሳኢኑ እንነብረሉ ዘመን እዩ ስለዚ ሰላም ስኢና ፍቅሪ ስኢና ስጋን ደምን ናይ ጎይታናን አምላኽና መድኃኒና ኢየሱስ ክርስቶስ ስኢና እንደነብር ኣለና ኮይና ጠሚና ኣለና ማለት እዩ ስለዚ ንኽንጠሚውን ብከምዚ ዓይነት መንገዲ ንኽንነብር ሰላም ስኢና ንኽንነብር ፍቅሪ ስኢና ንኽንነብር ካብ ስጋው ደሙ ናይ ክርስቶስ ርሒቕና ንኽንነብር ካብ ቤተ እግዚአብሔር አምላኽ ርሒቕና ንኽንነብር ኣብ ቤተ እግዚአብሔር አምላኽ ከለናውን ከይነስተውዕል ዝጻረረና ናይ ጸላኢ ሰናያት መንፈስ ኣሎ ማለት እዩ ርኩስ መንፈስ ናብ ዘይድሊ ነገራት ክኾን ከሎ ንቑሓት ኮይና ንነብር ናብቲ ዘድሊ ህይወት ዝህብ ነገራት ግና ዘፍዝዘናን ዘደቅሰናን ነገራት እንታይ እንድሕሪልና ናይ ጸላኢ ሰናያት ውግእ ማለት እዩ እዚ ውግእ እዚ ብኸመይ ንሰዓሮ ብጾም ብጸሎት ብስግደት ናብ እግዚአብሔር አምላኽ ብምንብርካህ ቃሉ እንታይ ብለንን ዝብል ነገራት ብዝግባእ ብምፍጻም ስለዚ ነፍሰይ ሎሚ እንታይ ጠሚኽለኺ ዘማራይ ዳዊት ቅዱስ ዳዊት እንታይ ይብል ኣብ መዝሙሩ ኢራብና ዓይን ማያት ከም ትናፍቅ ኩሉ ኣነው ንዓኻ እንታይ ገይረካ ኣለኹ ጸሚዕካ ኣለኹ ጎይታይ ብምባል ዝዛረብ ማለት እዩ ስለዚ ከምዚ ዓይነት ማይ ጸሚዕና ሓረር ኢልና ደስ ኢልና ሰቲና ከም ንረዊ ኩሉ ልክ ንቃል እግዚአብሔር አምላኽ እውን ብኸምኡ ናፊቕና ክንረውዮ ክንክእል ኣለና ወይ ንእግዚአብሔር አምላኽ እውን ከምቲ እሱ ደፍቅረና ንሕና እውን ከነፍቅሮ ግበአና ማለት እዩ ስለዚ ብኸምዚ መገዲ ፍቅሪ ሰላም ወይ እውን ብስጋናን ብነፍስናን እውን ዘድልዩና ምግብታት ስኢና ስለ ዘለና ጥሜት ኣለና ማለት እዩ ስለዚ ተሳልሳይ ጥሜት ኢልዎ ኣሎ ካልእ ብዛዕባ ጥሜት ዘረባ ዳኣ ከይብዝሕልኩም ዳኣ እምበር ብዛዕባ ጥሜት ካልእ ከዓ እንታይ እዩ ሓሚምና ከምቲ ኣብ ዝሓለፈ ኣብ መጻጉዕ ዝተምሃርናዮ ማለት እዩ ምስ ሓመምና ብቐዳምነት እንሪኦ ነገራት ሕክምና ወይ እውን ካልእ ምብላሓት እዩ ነቲ ኣብ ቤተ እግዚአብሔር አምላኽ ዘለና ሃፍቲ ኣይነስተውዕሉሉ ስለዚ ክንሓምም ከለና እውን ናበይ ከድና ንፍወስ ንዝብል ነገራት እዚ ንባዕሉ ጥሜት ይኮ
إذن بعلو هفتان كلا السخا كم زي بالكرهون كامن بار نبعلو كطميتي سلازم بقى نتي من تساو نجارات كنستو على اللو كم زلنا نايو تملكت قويتا تميت خوني وكل كله بزوح نجارات كجودلي سب حفتام كنا سوقنا نتي ناتو نعوزد ليو نجارات حبتي نتزلو حبتي جن أحد تكملوا سلازي تميت بالبال أبصال سيكان حوارات نجيرون ترابعي من كتكات مريتيو زغا بزوح زرباز اللي يكونن أبستفلا ليه حجرات مثل لاب زمن زي أب تركي كمون أب برازيل نكرسوس زتعرف نجارات بمقبارهم نكرسوس نجاننتي زسبخ فيستيفالات بمقبارهم كارنيفالات بمقبارهم እግዚአብሔር አምላክ እንተ አይነት ምንቅጥቃጥ መሬት ኣብ ብራዚል ከም ዝገበረ እንተ አይነት ምንቅጥቃጥ መሬት ኣብ ቱርክ ከም ዝገበረ ኣብ ዓለም ኣብ ዝተፈላለዩ ቦታታት እንተ አይነት ምንዋጻት ከም ዘሎ ዝዘለ ኩላህና በዓይናን ብዜና ንሪኦ ነገራት እዩ ስለዚህ ትራብዓይ ምልክት ምንቅጥቃጥ መሬት ይለወሎ ተሓምሻይ ናይ ክርስቲያናት መከራይ ክርስቲያናት መከሮም ክበዝሑ ከም ክርስቶስ ምንጩ ክርስቲያናት መከራና ክበዝሑ ቤተ ክርስቲያን ክትዋረድ ያ ቤተ ክርስቲያን ክትቃጸል ያ ካህናት ክሕረዱ እዮም ዲያቆናት ክሕረዱ እዮም አገልገልቲ ቤተ ክርስቲያን ክጽረፉ እዮም ተንቁኑዓት ዝበሃሉ አገልገልቲ ሓሰውቲ ክበሃሉ እዮም ተንቁኑዓት ዝበሃሉ ናይ ክርስቶስ ብፍቃዱ ዝመላለሱ ኩል ግዜ ተንቆልቲ ክበሃሉ ክእሉ ሓሰውቲ ክበሃሉ ክእሉ እዚኦም ናይ ክርስቶስ ኣይኮኑን ክበሃሉ ከምቲ ክርስቶስ ሓቀኛ አምላክ ክነሱ ዝተጸርፈሞ ልክ ከምኡ ከዓ ክርስቲያናት ናይ ክርስቶስ ሰዓብቲ ብምዃኖም ጥራሕ ብዙሕ ጸርፍን ብዙሕ ውርደትን ብዙሕ ዘድል ነገራትን ኣብ ልዕሊኦም መጽ ማለት እዩ ክሳዕ ሰማዕትነት ከይተረፈውን ይመጽ ማለት እዩ ጎይታ ብዛዕባ ዝኽዛረብ እንከሎ ማቴዎስ ወንጌል ምዕራፍ 24:9 እንታይ ይብላ ፍቅድ 9 ማለት በቲ እዋንቲ ንመከራ ኣሕሊፎም ክህቡኹምን ክቐትልኹምን እዮም ስለ ስመይ ከዓ ብኩሉ ኣሕዛብ ጽሉዓት ክትኮኑ ኢኹም ሽዑ ብዙሓት ክኽሕዱ ንሓድሕዶም ኣሕሊፎም ክወሃቡን ንሓድሕዶም ክጻልኡን እዮም ብምባል ይዛረብ ማለት እዩ ተእዋነቲ ንሐዋርያት ዝወርዶም መከራ ነጊሮም ንግዚኡ ንሐዋርያት ተዛሪቦም ሐዋርያት ካልክ እዚ መከራ ዝበጽሕዎም ኣይናይ ሐዋርያዊ ብኽብሪ ተፋንዩ ኣብዛ ዓለም እዚኣ ናይ ክርስቶስ ወንጌል ሰቢኹ ብኽብሪ ዝተፋነ ሐዋርያ የለን ኩሎም ተጸሪፎም እዮም ኩሎም ተዋሪዶም እዮም ሰማዕትነት ዝቕበሉ ሰማዕትነት ተቐቢሎም ክሳዶም ዝስየፉ ክሳዶም ተሰይፎም ቆርበቶም ዝድፈፉ ቆርበቶም ተገፊፎም ኣብ ኖራን ኣብ ዝነድድ ሓውን ዝኣቱ ኣትዮም እዮም ስለዚ ጽሉዓት ክትኮኑ ኢኹም ምክንያቱ ሓቀኛ ወንጌል ናይ ክርስቶስ ዝሰብኽ ኩል ግዜ ይጽላእ ማለት እዩ እዚ ስለ ዝኾነ እዩ ብድሕሪ ሐዋርያት ዝመጹ ነቢያት ሰማዕታት ከይተረፉን ከም በዓል ቅዱስ ጊዮርጊስ ከም በዓል ቅድስቲ አርሴማ ከም በዓል ቅዱስ መርቆሬዎስ ዝኣመሰሉ ብዙሓት ሰማዕታት ማለት እዩ እዚኦም ብሙሉኦም ቅዱስ እስጢፋኖስ ከይተረፈ ማለት እዩ ምስለ ክርስቶስ ወንጌል ብምስባኮም ናይ ክርስቶስ ቃል ብምስባኮም ብዳርባን ንገለን ተቐቲሎም ማለት እዩ ስለዚ ሎሙ ንሕና ክርስቲያናት እንድሕር ኮይና መከራና ክበዝሕ እዩ ጽሉዓት ክንከውን ኢና ማዕተብ ብምግባርና ዘይፈቱ ሰባት ክለዓሉ እዮም ድሮ እንተለዓልዮም እዮም ካብ ጥንቱን ቤተ ክርስቲያን ዝወርዳ ዝነበረ መከራ እዚዩ ማዕተብ ንምብታኽ ንክርስቲያን ንምቕታል ንክርስቲያን ንምጽናት ብዙሕ ነገራት ተገይሩ ብዙሕ መጻሕፍቲ ናይ ቤተ ክርስቲያን ነዲድዩ ብዙሓት ክርስቲያናት ሰማዕትነት ተቐቢሎም እዮም ብዙሕ ሽክራት ኣብ ክርስቲያናት በጽሑ እዩ ስለዚ እዚ መከራ እዚ ክመጽ እዩ መከራ ክመጽ እዩ ሓደ ብዓይንና ንሪኦ ስጋዊ መጉዳእቲ ዘምጽእ ሰማዕትነት እዩ ካልኻ ብነፍሲ ማለት እንታይ ማለት እዩ ጸላእ ሰናያት መከራ የብዝሕልና ማለት እዩ ከይንጽሊ በብራኽና ሕዘና ከይንጸውም መግቢ ደስ ከም ዝብለና ገብረና ወይ እውን ንጾም ዕሽሽ ከም ንብል ገብረና ንጾም ዘለና ግዜ ድሩት ንገብሮ ተረዲኹኒ ብፍቃድ እግዚአብሔር አምላክ ከይንመላለስ ቤተ ክርስቲያን ናይ ፖለቲካ አዳራሻ ብምባል ሰባት ብስተጋገዮ ጌጋን ቤተ ክርስቲያን ፈሪድና ናብ ቤተ እግዚአብሔር አምላክ ምኻድ ገዲፍና ኮፍ ከም ንብል ይገብረና ማለት እዩ ሎሚ ኣብ ቤተ ክርስቲያን ናሕድሕድና ንናቆተሉ ናሕድሕድና መከራና በዝሕሉ ዘለኮ ካብ ፍቃድ እግዚአብሔር አምላክ ስለዝወፃና እዩ ስለዚ ናይ ክርስቲያናት መከራ ክበዝሕ ዝበለሉ ምክንያት እዚ ስለዚ ሎሚ መከራ ዘይብሉ ክርስቲያን የለን ክርስቲያን ተባሂሉ ኣይፍተን ዝብል የለን ስለዚ እንታይ ንግበር ናብ ፍቃድ እግዚአብሔር አምላክ ንመለስ ናብታ መዕረፊት ወይ እውን መርከብ ናይ ኖህ ተባሂላ ዘላ ቤተ ክርስቲያን ንምፃ ንቃል እግዚአብሔር አምላክ ንስማዕ
نتجبره بدحريو كفقد እግዚአብሔር አምላክ እንድሕር ዘይወፂና ድለዩ ክትረኽቡኩም ማዕጦኻ ሓብሉ ክረሓበልኩም ለምኑን ክወሃበኩም ዝበለ እግዚአብሔር አምላክ ብዘለመናዮን ዝደለናዮን ንዑን ኳሕኳሕ ማለት እግዚአብሔር ሃበን ብምባል በጸሎት እንድሕር ኳሕክሕናዮ እግዚአብሔር አምላክ ዘድለየና ነገራት ክህበናዮ ስለዚህ በሳይንስን በኻል ነገራትን ካብ ምንባር በቲ ምፍጣርና ካው ዝኾነ ካብ ዘይ ምንባር ና ምንባር ዘምፀና ህያው እግዚአብሔር አምላክ እምነትና እንትውክልትና ናውገርና እንድሕር ከድና መከራ አለና ግን አሞ ወዳታ ፍረናይት መከራና ሓጎስ ይዝኸውን እቶም ሎሚ ዝጽዕሩን ዝገሩን እዞም በመከራ ሎሚ ዝሓልፉ ዘሎ ጽባሕንጎ ብደስታን ብሰሓቅን ግዚያም ከሕልፎም ዝበለሉ ምክንያት ካኩዚ ማንያቱ በመከራ ዝሓልፍ ሰብ ኩል ጊዜ መንግስት አምላክ ይወርስ ስለዚህ እዚ ዓይነት መከራ ክርስቲያናት እንታገብሪ ከመጽዩ ይብለና ማለት እዩ ተሻትሻይ ሐሰውት ነቢያት ክላዓልዮም ብዙሓት ሐሰውት ነቢያት ክትንስኦም ብዙሓቱን ከስሕትዮም ይብለና ማቴዎስ ወንጌል ምዕራፍ 24 ፍቅድ 11 በህጥር ዝበለ ዘን ሸሞንተ ምልክታት ዘን ማቴዎስ ወንጌል ምዕራፍ 24 ዘለዋ ብምለን ማለት እዩ ስለዚህ ብዙሓት ሐሰውት ነቢያት ክትንስኦም አነ ክርስቶስ ዝብሉ ክርስቶስ በዛ አሎ ዝብሉ በትናይ መንፈስ ቅዱስ አካይዳ ዘይኮነስ ናብ ጸልማ ዝወስድ ሰይጣናዊ ሐሳባት ዝሓዙ ምድራዊ ሐሳባት ዝሓዙ ንመስቀል ዝገፍኡ ንክርስቶስ ዘዋርዱ ንክርስቶስ የማልዲ ዝብሉ ንክርስቶስ ዝጸርፉ ተረዲኹም ከምኡን ንቅድስት ድንግል ማርያም ዘይኽብሩ ንቅዱሳን ዘይኽብሩ ፍቅር መስቀል ዘይብሎም ብዙሓት ሐሰውት ነቢያት ታይገብረን ክመጽዮም እዚኻ እንድሕሪናዮ አፈቆዶ አንጎሎ ናይ ነብይ ክስቶ ናይ ሐዋርያ ክስቶ ናይ ነብይ ክስቶ ናይ ሐዋርያ ክስቶ ዝብል አዳራሻት ኢና ንረክብ አውኻ ብዙሓት ነፍሳት ካኽጠፉ ንርኢ ማለት እዩ ብዙሓት መላገጽን ሐሰውት ነቢያት ኮይኖም ዝነብሩ ዘመን ተረዲሁም ቅዱስ ማቴዎስ ኣብ ምዕራፍ 7 ፍቅድ 15 ታይብል ጎይታ ዝተዛረበው ማለት እዩ ብውሽጦም ዝምንጥሉ ተኻሉ እዮም እሞ አባጊዕ ተመሲሎም ካብ ዝመጹኹም ሐሰውት ነቢያት ተጠንቀቁ ብፍሪኦም ክትፈልጥዎም ይኹም ይብል ማለት እዩ ብፍሪኦም ታግብሮም ክትፈልጥዎም ይኹም ሐሰውት ነቢያት ብፍሪኦም እዮም ዝልለዩ ሎሚ ግን ቆርበት በጊዕ ዝተከድሉ ብዙሓት ሐሰውት ኣለዉ መስቀል ከም ኦርቶዶክሳውያን መስቀል ዝሓዙ አከዳድና ናዓና ዝመሰሉን ኦርቶዶክሳውያን ግን ቃላቶምን ስብከቶምን ቀሲልና እንድሕራስተው ኢልናዮ ግና ናብ ፖለቲካ ናብ ካልእ ነገራት ናብ ግላው ነገር ዝወስድ ነገራት እንረክበሉ ማለት እዩ ስለዚህ ካብ ከምዚኦም ታግበሮም ተጠንቀቁ ብፍሪኦም በካይዶም ካንተ ይገብሩም ክትፈልጥዎም ከተለልይዎም ይኹም ይብል ማለት እዩ ስለዚህ ብናይ ዲያብሎስ መንፈስ ዝምርሑ ነቢያትና ሐዋርያትና ዝብሉ ሐሰውት ነቢያት ብዙሓት ብድፍረት ዝተመልኡ መጽሐፍ ቅዱስ ሒዞም ንእግዚአብሔር ዘቃልሉ ንቅዱሳን ዘቃልሉ ንቅድስት ድንግል ማርያም ዘቃልሉ እዚኦም ብሙሉኦም ታይ ክመጹን ከለው ብዛዕባ ከምዚ ነገራት ክትሰምዑን ከለኹ ዳግም ምጽአቱ ናይ ዳግም ምጽአት ናተይ ናይቲ ዳግማይ ምጽአት ናተይ ምልክት ምዃኑ አስተውዕሉ ለና ማለት እዩ አሞዳታውን እቲ አሞዳታ ማለት እዩ ሐሰብ ካብቶም ሐሰውት ነቢያት ተባሃሉ ተሐሳዊ መሲሕ ወይውን ሐሳዊ ክርስቶስ ሐቀኛ ክርስቶስ ደኮነ ግን አነ ክርስቶስ በመባል ይሉ ዝመጽእ ሐሳዊ መሲሕ አለ እዚ አብራ ዮሐንስን ምልክቱ እዚ በመባል ቁጥሩ 666 በመባል 666 እንታዩ ንሕና ደቂ ሰባት እትሰራው ደምና 666 እዩ ስለዚህ ናይ ተሐሳዊ መሲሕ ዝመጽእ 666 ኢሎ ዘሎቲ ቀመር ወይውን ምልክት ወዲ ሰብ ምዃኑ ካብ ሰብ ዝውለድ ኮይኑ ግን አነ ክርስቶስ ኢሉ ንብዙሓት ዘጋጊ ንብዙሓት ዝቀትል ነቶም ዘይተቀበልዎ ዘበሉን ዘሳድድ እዚ ሙሉ ክመጽዩ ተሐሳዊ መሲሕ ክመጽዩ በመባል ጎይታ ዝተዛረቦ እትሻትሻይ ምልክት እዚዩ ስለዚህ ንቁሑ በመባል ይዛረብ ማለት እዩ ስለዚህ ሐዋርያት ክህቦም እንከሎ ምልክቱ ግን ንዓናዩ ምክንያቱ ኣብቲ መወዳእታ ዓለም ኣብቲ ዝኸፍአ ዓለም ዘለና ንሕና ኢና ኣብ ዘመን ዘለና ማለት እዩ አዚና ክንነቅሕ ግበአና ኣብ ዘመን እዚ ኣብ ካይዳና ኣብ ዘራርባና ኩሉ
ጥንቁቃት ክንከውን ይግባ ማለት እዩ ስለዚ ተሻሻይ حسوت نبيات كتنسيهم إلو مالتي شاو عين تبي فقر بزحت كزحت ليا ناي بزحت فقري كزحت ليا زبلي أما تسنجل معرف إسرار 4 نازل لنا حزب كريستيان أفقد 10 تقلتن رخبوز مالتي بسنكي بزحي كفاءات فقر بزحت كزحت ليا سلا قالوا بسم እግዚአብሔር አምላክ ዘኸበረን ተመስገን አይነቁም بسنكي بزحي كفاءات فقر بزحت كزحت ليا بسنكي بزح كفاءات يبل مالي ناتنا نيدك سبات كفاءاتنا بمبزحو كفاءاتنا درت ألبو بمخان سب نسب فرح حلو زنبر سب نسب نخاف قروز فرحلو زمن بس إحنا عندنا والدي لومي من يسكت أمامينو زنبر من يسكت أمامينو بفقري زنبر بزحات تفرارحنا أن نبرلو زمانيكو أيكون إنه تابع عالم زنبر سبسي عبيت እግዚአብሔር አምላክ ነበር ንክርስቶስ ንፈልጠና እንሰብከና ንብል ንባዓልና በፍቅሪ ዘይን ነብረሉ ዘመን እኮ በጎባ ዓይንና ተጠማመትና ነብረሉ ዘመን ዘይኮነ ፍቅሪ ግን ብል ማለት ፍቅሪ ናይ መንፈስ ቅዱስ ሀብቲ እግዚአብሔር ፍቅሪ ንብጻዩ ዘፍቅርካ ንአምላክ ዘፍቅሪ ስለዚህ ኣብ ዘመን እዚ فقر أملاك زحت يلولوت مجمرتا مالتي فقر بزحت كزحت يلولوت مجمرتا فقر أملاك يزحت أبي زهير أملاك زلنا فقري زحت اللقون مالتي كسا أملاك يلن زبل حتى حساسبا نأمرنا زقوت أطرو كوين اللو مالتي بفلي أبزن عرابايان حاجرات زلنا كله تتوكلتنا أبتي تكنولوجي كوين دولو أبتي ساينسي كوين دولو بزعباتي እግዚአብሔር አምላክ ዝብል እግዚአብሔር አምላክ ዋላው ንኮ ሰላም ተባሂልካስ እግዚአብሔር መስገን ዝብልኩ ወሕዲ ከመይ ሓዲርካ ጽቡቅ ከመይ ሓዲርካ ደሓኔ ከመይ ሓዲርካ ቤላ ሓዲራ እግዚአብሔር ይመስገን ዝብልሲ አበይ ይከዱ ስለዚህ ፍቅር እግዚአብሔር አምላክ ከበዘራርባና አትሒዙ ክሰርጽ ክኽእል ኣለዎ እግዚአብሔር አሎኽ ክንከል ኣለና እግዚአብሔር አምላክ سلام يحضرنيو እግዚአብሔር ይመስገን ክንብል ኣለና ከምኡን ክንቋጸር እንከለና እግዚአብሔር ፈቃዱ እንድሕር ኮይኑ እግዚአብሔር በህይወት እንድሕራጽ ንሕናስ ከንሰን ገብሪና አንራኸቢና ፍቅር እግዚአብሔር አምላክ አንታይ ካባይ ጀሚርካ ሕጋጋቱ ዘይምፍጻም በፈቃዱ ዘይምምልላስ እግዚአብሔር ዝብለና ነገራት ዘይምፍጻም እግዚአብሔር አምላክ ነፍቅሮ እንድሕር ኮይናኩ مسكان سبكو زبأ سيبلنا ስለዚህ ንእግዚአብሔር አምላክ ከም ዘፍቀርናዮ ምልክት ዝኸውን ነገር እንታይ እንደሕሪልና እግዚአብሔር ብዝደለ መንገዲ ነፍስናን ስጋናን መርሕና እንደሕር ከይድና ንእግዚአብሔር ከም ዘፍቀርናዮ እዚ ምልክት ይኸውን ብርሃንኩም ኣብ ቅድሚ ሰብ ይብራህ ዝበለሉ ምክንያት ካን እዚ እዩ በብርሃን እንደሕር ንመላለስ ሓሊና ኮይና ንእግዚአብሔር አምላክ ነፍቅሮ ኣለና ማለት እዩ በብርሃን ምምላስ ማለት ታይ ማለት እዩ እግዚአብሔር ዘካት እዛዛትና ፈጸምካ አቤቱ ተረኺብካ ስጋ እንደምናይ ክርስቶስ ምሕጣም ብንስሓ ብዘለዎ ህይወት ምንባር ንብጻይካ ከም ነፍስኻ ምፍቃር ንሰባት ንኸይትብድሉን ነፍስኻ ምእማን ገገኛ እንደሕር ኮይንካ ገገኛ ኢልካ መቕራብ ኣይኮነን ግን ንኻልእ ሰብ እናወቀስካ ምስካልእ ሰብ እናተባኣስካ ምስካልእ ሰብ እናተሓማመኻ ምስካልእ ሰብ እናተጸራረፍካ እንደሕር ትነብር ኣልኒኻ ኮንካ ግን ክርስቶስ ምሳና የለን ማለት እዩ ትንብጻዩ ዘይፍቅር ንዓይ በቅዕኒ ወይ ንዓይ የፍቅር ንአምላክ የፍቅረን እንደሕር ኢሉ ሓሳቢ ይብለና ስለዚህ ቀዳምነት ንብጻይና ሆነፍቅር ጎረባብትና ንስድራ ቤትና ንበዓልታ ሓዳርና በዓል ኪዳንና እግዚአብሔር ዝእዘና አቤት እግዚአብሔር አምላክ ንዘገልግሉ ንብሉም ከከም ደረጁ በፍቅሪ ከም ነበር ፍቅር ውሽጥና በፍቅር ተመሊኡ ከይከም ዘለዎ እዩ ስለዚህ بوستو قسانت فقري سلام زي بقول سبكا بدقم السبات كسماما عكلي ስለዚህ ውሽጥና ቀድም ፍቅር እግዚአብሔር አምላክ ክንመልኦ ግበና ማለት እዩ ፍቅር ቅድስት ድንግል ማርያም አማላድነታን ተራዳነታን አፍትናካ ቃል ኪዳን ሙካል እግዚአብሔር አምላክ ቀረባ ዝኾንከ አደስ ኺኺ አማላድኒ አታዓረቅኒ በባል ፍቅር ቅድስት ድንግል ማርያም ምግላጽ
فقر قدوسان مهلاو ترادانت ناي قدوسان مصباي حلاوي ملأخ ردعني بس እግዚአብሔር አምላክ አታረቀኒ አነ ዱኩም ሰቤ መንበር بتصلوت منبر ማለት ነው ስለዚህ ፍቅር አምላክ ዛህቲሉ ርከብ ኣብ ሰዓት እዚ ካለ ከም ዝሓተለ ወይ ፍቅር አምላክ ከም ዘይብልና ካባይ ጀሚርካ ዘርኢ እንታይ እንደህሪልና ናይ ጸሎት ግዜ ይብልና ጸልዩ ንብልና ካባይ ጀሚርካ ዘይንጽልግን ብዙሓት ኢና ጸልዩ ክንበሃልን ከለና ወቕጽልለኒ ንብል ኣብ ገዛና ኸይና ግን ዘይንጽልግ ብዙሓት ኢና ንጸሎት ግዜን ቦታን ሰዓትን ይብልና ስለዚህ እዚ ሓደ ፍቅር እግዚአብሔር አምላክ ከም ዝሓተለ ፍቅር እግዚአብሔር አምላክ ከም ዘይብልና ይረዳእ ማለት እዩ ንንፈቶ ሰብ እኮ ቴሌፎን ደውልና ዲ ደብዳቤ ሰዲድና ዲ መልእክት ሰዲድና ኢና እንረክቦ ከና ንንፈቶ ሰብ ኣብ ዘለዎ ቦታ ከይድና ውሽጡን ውሻጡን ፍሕርና ክንረክቦ ኢና እንደሊ ስለዚህ ንእግዚአብሔር አምላክ ግን ብኸሙ መንገድ ንምንታይ ዘይንደልዮ ዘይጽል ሰብ ምስ እግዚአብሔር አምላክ ዘይዘራረብ ሰብ ምስ እግዚአብሔር አምላክ ዘለዎ ርክብ ተበቲኹሎ ማለት እዩ ፍቅሩ ዛሕቲሉሎ የለን ሰብ ተተባይሱ ምሽ አይደዋውልኒ ወይ ቴክስታይ ጽሓፍኒ ወይ ዝኾነ ነገር ልክ ብኸሙ ምዘንዎ እግዚአብሔር አምላክ ካ እንኮ ምስ እግዚአብሔር አምላክ ተራኸበና በሪ ወይ ማዕጾ ጸሎት ያ ሰብ ዘይጽል እንደህር ኮይኑ ፍቅሩ ዛሕቲሉሎ ቅድሚ እግዚአብሔር አምላክ ማለት እዩ ስለዚህ ሎሚ አብ ያለና ህዝበ ክርስቲያን ካ ካባይ ጀሚርና ክንሓስበሉ ግባና ካለ ፍቅር ቤተሰብ ምዝሕታሉ ፍቅር ኣብ ሰብ ሓዳር ምዝሕታሉ ፍቅር ጎረቤት ምዝሕታሉ ፍቅር ኣብ ቤት እግዚአብሔር አምላክ ዝነብሩ አገልገልቲ ምእመናን በሐፈሻ ኩልና ማለት ምዝሕታሉ ንባዕሉ ዓቢ ምልክት ማለት እዩ ስለዚህ ኣብ መወዳእታ ዓለም እዚ ነገር እዚ እንታይ ክትገብሩ ኢኹም ክትሪኡ ኢኹም ብለና ማለት እዩ ፍቅር ሎሚ ናይ ቃል ጥራሕ ኮይኑ እዩ ተግባራዊ ዝኾነ ነገራት የለን በቃ ንኹስቶ የፍቅሮ ንብል ግን ተግባራዊ ነገር ግን አይራኣይ ስለዚህ በዚ መገድ እዚ ክንነቅሕ ይግበአና ህዝበ ክርስቲያን ማለት እዩ ተሻብዓይ ምልክት ፍቅር ብዙሓት ክትዘሕትል ያለው ማለት ጎይታ ስለዚህ ሎሚ ካባይ ጀሚርና ንሪኦ ኣለና ፍቅር ዛሕቲሉ ንጠፋ ኣለና ከምዚ ንኸውን ኣለና ንብሊና ኩላህና ኮ ነብስና ነግረና ግን ዘይንብገሰሉ ምክንያት እንታይ ስለዝኾንና ኢና እንደሪልና እቲ ተበጊስካ ተግባራዊ ንምግባር ሰብ እንደህር ዝጥል ኮይኑ እንደህር ዝንብርከብ ኮይኑ ሰላም ኣለዎ ምክንያቱ እንተገደደ ምስ ገዛ ነብሱ ምዝራብ ጀሚሩሎ ማለት እዩ ሰብ ምስ ገዛ ነብሱ ተዘራሪቡ እንደህር ተኣሪሙ ኸዓ እቲ ዝተረፈ ነገራት እናቀለለ ዝኸይድ ማለት እዩ ናይዚ ዓለም ኣካይዳ ኣንፈት ንባዕሉ ይርዳእካ ማለት እዩ ምክንያቱ ቃል እግዚአብሔር አምላክ ባዕሉን መንገዲ ይሕብረካ ማለት እዩ ስለዚህ ፍቅሪ ዛሕቲላላ ሞንታይ ንግበር ብፍቅሪ ንንበር ብፍቃድ እግዚአብሔር አምላክ ንንበር ናይ ጸሎት ቦታን ሰዓትን ግዜን ንፍለ ምስ እግዚአብሔር አምላክ ንራኸብ ጸላኢ ሰናያት መወዳእታ ዓለም ከም ዝበጽሕ ፈሊጡ ብዓቢ ሓይሊ ኣብ ማእኸልኩም ወሪዱሎ ብለና ቃል እግዚአብሔር አምላክ ስለዚህ እንታይ ንግበር ንኹላህና ከቲፉ ይፈላለየና ኣሎ ነናትና ተሓሳስባ ከም ዘለና ገይሩ ሎሚ ይፈላለየና ኣሎ ኣብ ሓደ ሓሳብ መጽኡ ሰብ ንኸይድኮ ኣጸጋሚ ዝኾነሉ ዘመን እዩ ሰዓት እዚ ግን እንታይ ኮይኑ እዩ እንደህሪልና መቼም ሓደን ክልተን ብስመይ ኣብ ተኣከብኩምሉ ኣነ ማእኸልኩም ተረኺበ ጉባኤኹም ክባረኸ ኢሉ ሎሚ ግን ሓደን ክልተን ክንከብን ከለና بفقر እግዚአብሔር አምላክ ተሰኒና ፍቃድ እግዚአብሔር አምላክ ይኹን ኢልና መንፈሳዊ ነገራት ተቃጺልና ስለዘይን ንራኸብ ሓደን ክልተን ክንራኸብ እንከለና ነናትና ተሐሳስባ ጥራሕ ተነመሓላለፍ ኢልና ስለ ንራኸብ ኩሉ እትንሰርዖ መደባት ነውጾው ጥናት ንኸዶ አካይዳ በሙሉ ወልሓንቲ ፍረ ዘይብሉ ኮይኑ ተሪፍሎ ማለት እዩ ስለዚህ ዝንታይ ፍቅር እግዚአብሔር አምላክ ስለዘይብልና ማለት እዩ ለዝንታይ ንግበር ንዝብል ኩላህና እግዚአብሔር ንቁሕ ልቢ ያሃበና ዘስተውዕል አዕንቲ ልቦና ያሃበና ተሻምናይ ናይ መወዳእታን ወንጌል ኣብ ኩሉ ዓለም ክትበጽሕ ዝብል ብጣዕሚ ደስ ደብል ማለት እዩ ንኩሎም አሕዛብ ምስክርነት ምእንቲ ክኸውን እዚ ወንጌል መንግስት እዚ ኣብ ሙሉእ ዓለም ክስበኽ እዩ ሽዑ መወዳእታ ክኸውን እዩ ይብል ጎይታ ዓለም ኢየሱስ ክርስቶስ ማቴዎስ ወንጌል ምዕራፍ 24 ፍቅዲ 14 ናይ መወዳእታ እዚኣ ቃል እዚኣ ጎይታ ተዛሪቦ ማለት እዩ ወንጌል ኣብ ኩሉ ዓለም ክስበኽ እዩ እዚ ማለት እንታይ ማለት እዩ ኣብ ግዜ ፍርዲ ነፍስ ወከፍና ኣብ ቅድሚ ፍርዲ ምስቆምና ኣይሰማዕኩን ኣይረኣኩን ኣይፈለጥኩን ዝብል ሰብ
كله انتي مسحطان يفرد مالتي بزعبا كريستوس ايفلطكم زبل اكل ايركبني مالتي بستفلالي منجدي از وانجيل زي بستفلالي منجدي يسبخ قالو بساعه زي لومي كم تتريو زلكم ببزح مدايات مالتي وانجيل ناي كريستوس يوهب الله ስለዚህ አሙሉ ዓለም መስበጽሐ መወዳእታሽ እخووني بالمالتي እዚ ኸ አማቴዎስ ወንጌል ምዕራፍ 25 ፍቅድ 31 ብዛዕባ ምጽአት ናይ ክርስቶስ ብሰፊሑ ገሊጹ ወርከብ ማለት ወዲ ሰብ ብግርማ መላእክቱ ከም ዝመጽእ ሽዑ ነባጊዕን ነጣልን ከም ዝህሊ ንጻድቃንን ሓጣንን ከአንታይ ገብሮም ክፈላልዮም ይብል ማለት ሽዑ ነቶም ጻድቃን እንታይ ይብሎም ነቶም ንዑስኻትኩም نابوي طمي ابلعكمني طمي استخمني غاشا خوينا مصيه تقبلكمني عريقه كدينكمني حميمه بصحكمني تاثيرون اصنانعكمني يخم كبلون ስለዚህ ዓለም ቅድም ፍጣር ዘዳለው ሁሉም ዘዳለው ዓለም ቅድም ፍጣር ዘዳለው ሁሉም ቦታ ነው ተወንባል መንግስት አምላክ ወርሶ ሳቶንካ ጎይታይ ጠሚ ኻስማ አስረ አብለዕናካ ጠሚ ኻማ አሳስተይናካ غاشا خوينكا معاس تقبلناكا اريكا معاس كديناكا حميم كاس معاس بصحناكا تاسير كاس معاس اصنانعناكا خبلوين السوقا كابزوم نعشت حواتي نحاده زغبركم ونعكم زغبركم وين اذا مالت تاع مالتيو نزصمع زستيا استمي زبلع غاشا خوينو زمصو بزغبا استقبله كما ابراهيم نزعرق زخدنا نزحمم እግዚአብሔር ይመሐርካ ዝበለ مستعسرون زتصنانا እግዚአብሔር አምላክ አስቡ ይህቦ ማለት እዩ ተረዲዮምኒ ስለዚህ በዚህ ኻ በንጻሩኻ ንሓጣንካ ጠሜ ዘይብላዕኹምኒ ጠሜ ዘይስተኹምኒ ጋሻ ኮይነ መጽኤ ዘይተቀበልኩምኒ አሪቀ ዘይከደንኩምኒ ሓሚመ ዘይበጻሕኩምኒ ተአሲረ ዘይጸናናዕኹምኒ ብምባል ይወቅሶ ማለት እዩ ማዓስ ጠሜኻ ሪእናካ ዝብል ሕቶ መጽ ማለት እዩ ካብዞም ንዓሽቱ ንሓደ ዘይገበርኩሞ ንዓይ ከም ዘይገበርኩሞ እዩ ብምባል ናብቲ ምሕርቃም አስናን ዘለዎ ቦታ ንሰይጣንን ሰራዊቱን ዝተዳለወ ቦታ እንታይ ግበሮም ደርቢዎም ብምባል ጎይታ ናይ መወዳእታ ፍርዲ ይህብ ማለት እዩ ስለዚህ ክርስቶስ አምላኽና ሎሚ ደብረ ዘይት ተባሂላትሉ ዘላ መጀመርታ ክርስቶስ ናብ ሰማያት ከአርግ እንከሎ ማለት እዩ መጽኡ ወሪዱ ተወሊዱ ተጠሚቁ ኢልና ከምኡን ናና ሕማማተ መስቀል ተቀቢሉ ተሰቂሉ ከሙታን ምሳልሳይ መዓልቲ ተንሲኡ ከአርግ እንከሎ ኣብ ደብረ ዘይት እዩ ካብ ደብረ ዘይት እዩ በሰማያት አሪጉ ስለዚህ ምጽአቱን ኣብ ደብረ ዘይት እዩ ዝኸው ስለዚህ ምጽአት ኣብ ዝኣኽለሉ እዋን አቢ ነውጽ ከም ዝኸውንካ ተዛሪቡሎ ማለት እዩ ብነጎድጓድን ብመባረቅትን ብመላእክቱን ብሰራዊትን እልፍን አላፍን ቅዱሳን መላእክት ተመሪሑ ወድሰብ ከም ዝመጽ ተዛሪቡ ማለት እዩ ስለዚህ ነታ ግዜ ተያግንታይ ዝገብራ የለን ድፈልጣ የለን ናብ መወዳእታ ማለት እዩ እንታይ ይብል ጎይታ ዓለም ኣብ ማቴዎስ ወንጌል ምዕራፍ 25 ኣብቲ መወዳእታ ማለት ካብ 31 ጀሚርና እንታሕት እንደሕራን ቢብና ኣብ ግዜ ኖህ ማይ ኣይሂ ክሳዕ ዝመጽእ ወይውን ክሳዕ ኖህ ናብ መርከብ ዝኣትወላ መዓልቲ ደቂ ሰባት ክበልዑን ክሰትዩን ከውስውን ክዋሰቡን ዝጸንሑሞ ማይ ኣይሂ መጽኡን ኩሉ ክሳዕ ዘጥፍእ ዘይፈለጡ ምጽአት ወዲ ሰብ ከዓ ከምኡ ክኸውን እዩ ብምባል ዓብይ ቃል ዝተዛረቡ ንረክብ ማለት እዩ ኣብ ግዜ ኖህ ዝነበሩ ሰብኣት ከት ኖህ መርከብ ክሰርሕ እንከሎ እግዚአብሔር ማይ ኣይሂ ገይሩ ንዓለም ክሓጽባዩ ክጸራርጋዩ መርከብ ስርሑ እትድሕንሉ መርከብ ስርሑ እናበለ ኣዊጁ ነጊርዎም ነይሩ ንሳቶም ግና ገና እዩ እግዚአብሔር ኣይመጽእን እዩ ኖህ ተጸሊልካ ኣለኻ ንሕና ሕጂ ንሕጎሰሉ ግዜ ሕጂ ንዕንድረሉ ግዜ ብምባል ብዝሙት ብሓጢአት ብበደል ንእግዚአብሔር አምላክ እናቀየምዎ ይነብሩ ነይሮም ልክዕ ኖህ ናብ መርከብ ምስኣተወ ግን እግዚአብሔር መሳኩት ሰማይ ከፊቱ ነርባዓ መዓልቲ ዝኣክል ከቢድ ዝናብ ኣዝኒቡ ንዓለም ብምልእታት ጽርግርግ ኣቢሉ ኣጥፊእዋይ ስለዚህ ልክዕ ከምኡ ከዓ ምጽአት ወዲ ሰብ ከምኡ ክኸውን እዩ እዚ ማለት እንታይ ማለት እዩ ክርስቶስ ዝመጸላ ሰዓት ኣነ ንስኹም ኣይንፈልጣን ኢና ሎሚ ለይቲ ክመጽእ ክእል መዓስ ክመጽእ ክእል ንዝብል ኣይንፈልጦና ኮይኑ ግን ምልክታቱ ግን እዝዩ ኢሉ
شمونت ملكتات حيوي إذن شمونت ملكتات كأن نحر أستوعبنا لن بملأن عب زمن زب في الله يفتسم الله أبتني مودة تشاف بس إحنا خمس لنا يرد مالتي لذي ساعتان معلتان حلاوي حدا بعل بيتي سرقت معاس كم زمصو انت زفلت نيرو بيتو ايم تزمتتن بالمالتي معناته سرق زمص الله ساعات اندحر فلطو خونكا اها ساعه 3 نايلتي زمص بمبال تدالي خاي خاصنا غزاها تحلو مالتي سرق زمص الله ساعات سلازين فلط ግን كل ጊዜ ሰባት ميكينون كسرقو خلو هدون كسرقو خلو كل ነገራትና ክንስረቅ ንخير ማለት እዩ ስለዚ ምጽአት ወድ ሰብ ካለከ አቆሚ ጎይታ ዝመጸላ ሰዓት አይንፈልጦና ካብ ዘይፈለጥናዮ እንታይና ምልክቱ ሂቡና አሎ ካብዚ ምልክት እዚ ተበጊስና እንታ አንገብራለና ነፍስ ወከፍና እግዚአብሔር ብዝደልዮ መንገድ እንታ አንገብራለን ከንመላለስ ከንከል አለና ማለት እዩ አሞዳታ ማቴዎስ ወንጌል ምዕራፍ 24 ፍቅዲ 42 እንባርከስ ጎይታኹም በይኔት ሰዓት ከም ዝመጽእ አይትፈልጡን ኢኹሞ ንቁሑ ድልዋት ኮይንኩም ነበሩ ማለት እዩ ንቁሑ ማለት እንታይ ማለት እዩ ነቂሕካ እግዚአብሔር ብዝደልዮ መንገዲ ምልላስ ማለት እዩ ፍቃድ እግዚአብሔር አምላክ ምፍጻም እግዚአብሔር አምላክ ከምቲ ክዳና ረሲሑ ክዳነይ ረሲሑ ብምባል ሓጺብና ሞ ጽቡቅ ክዳን ተኸዲና ተሐዲስና ከም ንኸይድ ኩሉ ልክ እኾሙ ከዓ ብንስሓት ሓጺብና እግዚአብሔር ዝደልዮ ከምተን ሓሙሽተ ለባማት አንስቲ ቀንዴልና አብሪሕና ንእግዚአብሔር አምላክ ክንጽበዮ ግብአና ማለት እዩ ስለዚህ ነዚ ክንገብር ከም ዘለናዩ ኣብ ደብረ ዘይቲ እዚ መልእክት እዚ ወይውን እዚ ቃል እዚ ይመሓላለፍ ማለት እዩ ጎይታ ሓምሸት ሰንበት ደብረ ዘይት ዝተባሃለትሉ ምክንያት ጎይታናን አምላኽናን መድሓናን ኢየሱስ ክርስቶስ ንሐዋርያት ብዛዕባ ነገረ ምጽአቱ ብዛዕባ ምፍራስ ቤት መቅደስ ማለት እንታይ ማለት እዩ ፍጻሜው ናትና ንሕና ቤት መቅደስ ተባሂልና ደቂ ሰባት ከም ንመውት ከም ንጠፍ ግን እቲ ሰናይ ነገር ገይሩ ዝጸንሐ መንግስት አምላክ ወርስ እቲ ብክፋት ዝመላለስ ዝነበረ ከዓ ምሕቃም አስናን ዘለውን ሰራዊት ናይ ዲያብሎስ ተዳልዎ ቦታ ከም ዝድርበ ብዛዕባ ዝነገራት ዝተዛረበሉ ብዛዕባ ዳግም ምጽአቱ ዝተዛረበሉ ብዛዕባ ህልፈተ ዓለም ዝተዛረበሉ መዓልቲ ስለዝኾነት ደብረ ዘይት ተባሂላ ትፍለጥ ማለት እዩ ስለዚህ በዚ መዓልቲ እዚ እግዚአብሔር እንታይ ምሂሩኒ እግዚአብሔር አምላክ ሎሚ እዝን ምሂሩኒ እዩ ኣብ ህይወተይ ከምዚ ዓይነት አካይዳ ክህልወኒ ኣለዎ ብምባል ንዝገዛ ነፍስና ክንዘራረብ ክንክእል ይግበአና ማለት እዩ ስለዚህ በዚ መዓልቲ እዚ እዚ ነገራት እዚ ስብከት እዚ ቅዱስ ቤተ ክርስቲያንና ትምህረና ማለት እዩ ቅዱስ ዳዊት እግዚአብሔርስ ገሃደ ይመጽእ ወአምላክነሂ ያረምም እሳት ይነድድ ቅድሜሁ በመባል ኣብ መዝሙር 49 ፍቅዲ 2 ይመህረና ማለት እዩ እግዚአብሔር ብግህዶ ክመጽእ እዩ አምላኽና ከዓ እንታይ ይገብርኒ ስቃይ ክብልኒ እሳት ቀቅድሚዮ ክነድድ እዩ እሳታውያን ዝኾኑ መላእክት ቀቅድሚዮ ክኸድዮም በመባል ይዛረብ ማለት እዩ ስለዚህ እግዚአብሔር አምላክ ብግህዶ ኣብ ዝመጸሉ እዋን ትንፍረዶ ፍርዲ ኩነኔ ከይኮነና ካበይ ጀሚርካ እግዚአብሔር አምላክ ክልምኖ ይግበአና ስለዚህ እግዚአብሔር አምላክና ስለዚ መሃረና ዝገሰጸናን ክብር ምስጋና ንዕኹና ኣብ ዝቅጽሉን ብዛዕባ ሻቸይቲ ሰንበት እንታዩ ከመይ ንዝብል ነገራት ከም ፍቃድ እግዚአብሔር አምላክ ክንርኢና ማለት እዩ ኣብ ማእከል ጾም ንጾም እዚ ኣብ ማእከል ስለዘብጽሐና እግዚአብሔር አምላክ ክሳዕዛ ሰዓት እዚ ብህይወት ስለዘጽናሕና ክብር ምስጋና ንዕኹና ሰማዕናዮ ኣብ ልብና ሓድረልና ፈጣሪ 30 60 100 ሰናይ ፍራፍ ንኽንፈሪ እግዚአብሔር ቅዱስ ፍቃዱ ይኹነልና በረከት ናይ አምላክ ወላዲተ አምላክ በረከት ናይ ቅዱስ ሚካኤል በረከት ናይ ኩሎም ነገደ መላእክት በረከት ናይ ነቢያት ሐዋርያት ሰማዕታት ጻድቃን ምሁራን እግዚአብሔር አምላክ በረከት በዚ መዓልቲ እዚ ተዘኪሮም ዝውዕሉ ቅዱሳን አቦታት ቅዱሳት አዴታት ጸሎቶም አማላድነቶም ተራዳእነቶም አይፈለየና ኣብ ሙጻናና ምእታናን እግዚአብሔር አምላክና ብትጉሃን መላእክቱ ይሐልወና ዝወደቀ ዝነጠበ እግዚአብሔር አምላክ በአፍ ትጉሃን መላእክቱ ያርመልና ስለዚ መሃረናን ዝገሰጸናን እግዚአብሔር አምላክ ክብር ምስጋና ንዕኹና ኣብ ዝቅጽል ብሰላም እስክሳዕ ንራኸብ ኣብ ዘለኹሞ ሰላምን ጥዕናን ይምንየልኩም ኣብ ጸሎት ንዘኻኸር
ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።